ሰላም ጥዕና ሃበለይ፣ ከመይ ጸንሑ ክቡራት ተመልከቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። መንግስቲ ትግራይ ኣብ ትግራይ ኣብ ዝተኻየደ ኲናት ካብ መንጎ ዝተማረኹ ወታደራት ፋሽስት ኣብይ ኣሕመድ ነቶም ልዕሊ 1000 ዝኾኑ ምፍናው ቀልቢ ዝተፈላለዩ መራኸብቲ ሓፋሽ ዓለምና ስሒቡሎም። ጅግና ሰራዊት ትግራይ ኣብ ቀረባ እዋን ካብ ዝማረኾም ወታደራት ፋሽስት ኣብይ ነቶም 1000 ብነፃ ከም ዘሰናበቶም ዘ ጀሩሳሌም ፖስት ኣፍሊጡሎም። እዞም ምሩኻት ብኣንፈት ደቡብ ትግራይ ናብ ዶብ ኣምሓራ ከም ዝተፋነዉ እቲ ዜና ኣመልኪቱ። ሰራዊት ትግራይ ካብ ዝማረኾም ብኣሽሓት ዝቑጸሩ ወታደራት ፋሽስት ኣብይ እቶም 1000 ብነፃ ከም ዝለቐቖም ግሮውን ኦንላይን ሓቢሩሎም። ሮይተርስ፣ ያሆ ኒውስን ካልኦት ሚድያታት ዓለምናን እውን መንግስቲ ትግራይ ንምሩኻት ወታደራት ፋሽስት ኣብይ ብኣንፈት ዋጃ ኣቢሉ ናብ ቆቦ ከም ዘፋነዎም ጸብጺቦም ኣለዉ። ነፋሪት ውድብ ሕቡራት ሃገራት ትማሊ ኣብ ከተማ መቐለ ዓለም ለኸ መዕርፎ ነፈርቲ ኣሉላ ኣባ ነጋ ከም ዝዓረፈት ተሓቢሩ። እዛ ነፋሪት ንፈተነ ከም ዝዓለበትን ውድብ ሕቡራት ሃገራት ድማ ስራሕቲ ሰብኣዊ ሓገዝ ንምስላጥ ከም ዝጥቀመላን ተፈሊጡሎም። ውድብ ሕቡራት ሃገራት ድሕሪ ሕዚ ኣብ ሰሙን ክልተ ግዘ ናብ ከተማታት መቐለን ሽረ እንዳስላሰን በረራታት ብምክያድ መድሓኒትን ሰራሕተኛታት ትካላት እቲ ውድብን ከም ዘመላልስ ምንጭታትና ካብ ከተማ መቐለ ገሊጾም ኣለዉ። ፋሽስት ኣብይ ኣሕመድ ከመን ዩኒቨርሲቲ ዓዲግራት ዝበላ ኣብ ትግራይ ዝርከባ ላዕለዎት ትካላት ትምህርቲ ብምዕናው ዝጀመሮም ላዕለዎት ትካላት ትምህርቲ ትግራይ ናይ ምድኻም ስትራተጂ ሕዚ እውን ኩለን ኣብ ትግራይ ዝርከባ ዩኒቨርሲቲታት ተዓጽየን ተምሃሮአን ንኸስንያ ብዕሊ ኣዚዙሎም። ኣብዚ ሕዚ እዋን ኣብ ካልኦት ከባቢታት ኢትዮጵያ ዘለዋ ላዕለዎት ትካላት ትምህርቲ ስራሕ ምምሃር ምስትምሃር ዝቐጽል ዘለዋ እንትኾና፣ ኣብ ትግራይ ዘለዋ ዩኒቨርሲቲታት ግና ብትእዛዝ ውልቀ መላኺ ኣብይ ኣሕመድ ንኽዕጸዋ ተወሲኑሎም። ዩኒቨርሲቲ መቐለ ነዚ ውሳነ ከመይ ይሪኦ ክንብል ህልው ኩነታት እቲ ዩኒቨርሲቲ ኣመልኪትና ንዝምልከቶ ኣካል ኣዘራሪብና ኣለና። ከም ዝስዕብ ድማ ክቐርብ እዩ። ፋሽስት ጉጅለ ውልቀ መላኺ ኣብይ ኣሕመድ ንትግራይ ብኹሉ ሸነኽ ዓጺኻ ናይ ምድኻም ትልሙ ተግባራዊ ንምግባር ኩሎም መሰረታዊ ዝበሃሉ ግልጋሎታት ባንኪ፣ ቴሌ፣ መብራህቲ፣ ኢንተርኔት፣ መጓዓዝያን ካልኦትን ዓጽዩ ትግራይ ካብ ዓለም ነጺልካ ናይ ምድኻም ስትራቴጂኡ ተግባራዊ ንምግባር ህርዲግ እናበለ ይርከብ። ሕዚ ድማ ናይዚ መቐጸልታ ዝኾነ ኣብ መላእ ትግራይ ዝርከባ ዩኒቨርሲቲታት ተምሃሮአን በቲነን ንክዕጸዋ ከም ዝወሰነ ብዕላዊ ደብዳበ ኣፍሊጡ ኣሎ። እዚ ውሳነ ካብ 1 ሓምለ 2013 ዓመተ ምህረት ጀሚሩ ተግባራዊ ንክኸውን ድማ ወሲኑ እዩ። ኣብ ዩኒቨርሲቲ መቐለ ጥራሕ 10,000 ተምሃሮ ዝርከቡ እንትትኸውን ልዕሊ 7500 ሰራሕተኛታት ድማ ይርከብዎም። ይኹን እምበር እዚ ብናይ ፌደራል በጀት ዝመሓደር ትካል ትምህርቲ ንሰራሕተኝኡ ደሞዝ ንምኽፋልን ተምሃሮኡ ንምቕላብን ኣብ ኣዝዩ ኣጸጋሚ ኩነታት ይርከብ። ኩነታት ዩኒቨርሲቲ መቐለ እንታይ ይመስል ክንብል ኣብ ዩኒቨርሲቲ መቐለ ፕሬዚደንት ግልጋሎት ድጋፍ ወሃቢ ትምህርቲ ዶክተር ተኸስተ ብርሃኑ ኣዘራሪብናዮም ኣለና። ዝስዕብ ምላሽ ድማ ሂቦምና ኣለዉ። መቐለ ዩኒቨርሲቲ ከም ዝፍለጥ ሕዚ እውን ኣብ ምምሃር ምስትምሃር እዩ ዝርከብ። ተምሃሮና ሕዚ እናተፈተኑ እዮም ዘለዉ፣ ኣብ ፈተና እዮም ዘለዉ። ካልኣይ ሴሚስተር ሓምለ 14 ንምጅማር እዩ ነይሩ ምድላዋትና። ኣካዳሚክ ካላንደርና ከምኡ እዩ ዝብል። ሓምለ 14 ጀሚርና መስከረም 30 ንምውዳእ እዩ። ብከምኡ ኢና እናተዳለና ፀኒሕና፣ እናሰራሕና መፂና። ኮይኑ ግና ሕዚ ናይ በጀት ሕፅረት ገጢሙና ኣሎ። ናይ 2014 በጀት ንፌደራል መንግስቲ ሓቲትና፣ እቲ በጀት ንሱ ክስግደልና ኣይከኣለን። ብዝኾነ ግን ንሕና ተፃዊርና ክነምህር ኢና ዝብል ቅዋም እዩ ዘለና። እቶም ተምሃሮ ሻብ ሕዚ እውን ካብ ፌደራል መንግስቲ፣ ካብ ሰብ ሃፍቲ ከተማ መቐለ፣ ካብ ራያ ዩኒቨርሲቲ፣ ካብ ዓዲግራት ዩኒቨርሲቲ ዝተወሰነ ሓገዝ ረኺብና፣ ሻብ ሕዚ እቲ ምምሃር ምስትምሃር ይቕፅል እዩ ዘሎ። እቶም ተምሃሮ እውን እቲ ዝገጠመና ፀገም ተፃዊሮም እቲ ናይ ምምሃር ስርዓት ክቕፅል ናይ ባዕሎም ድጋፍ ገይሮም እዮም፣ ክምስገኑ ይግብኦም። ካብ 1 ሓምለ 2013 ጀሚሩ ተምሃሮ በቲንኩም ዩኒቨርሲቲ ዕፀዉ ዝብል ትእዛዝ ጉጅለ ውልቀ መላኺ ኣብይ ኣሕመድ ዩኒቨርሲቲ መቐለ ከመይ ከተኣናግዶ እዩ ንዝብል ሕቶ ድማ ዶክተር ተኸስተ ዝስዕብ ምላሽ ይህቡ። ካብ ፌደራል መንግስቲ ዝመፀና መምርሒ ኣሎ። እቶም ተምሃሮ ካብ ሓምለ 1 ጀሚሮም ዕረፍቲ ክወፁ ዝብል። ስለዚ እቶም ተምሃሮ እንድሕር ዕረፍቲ ክወፁ ኮይኖም ከዓ ቅርሺ የድልየና እዩ። ናብ ስድርኦም እንድሕር ክንሰዶም ኮይንና ነዳዲ የለን፣ ቅርሺ የድልየና ኣሎ ማለት እዩ። ባንኪ ተዓፅዩ ዘሎ፣ ስለዚ ተፀጊምና ኢና ዘለና። ብፌደራል መንግስቲ ከዚ እውን ሓቲትና ኣለና። እቶም ተምሃሮ ናብ ስድርኦም ንዕረፍቲ እንድሕር ንሰዶም ኮይንና ቅርሺ ይለኣኸልና፣ ገንዘብ ይለኣኸልና ዝብል ሕቶ ኣቕሪብና ኣለና። ሻብ ሕዚ ንፅበ ኣለና ማለት እዩ። ብተወሳኺ መቐለ ዩኒቨርሲቲ 10,000 ተምሃሮ እዩ ዘለዉ። ልዕሊ 7,500 ሰራሕተኛታት እዩ ዘለዉ። እዞም 10,000 ተምሃሮ እዚኦም ንምቅላብ ዘቕርቡ ቀረባት ኣለዉ፣ ዝቐርቡ ቀረባት ኣለዉ። ንዓቶም እውን ክንከፍል ኣይከኣልና። ናብቲ ባንኪ ተዓፅዩ ዘሎ ናይ ሰራሕተኛ ደሞዝ ካብ ሰነ ወርሒ ጀሚሩ ክንከፍል ኣይከኣልና፣ ባንኪ ስለ ዘየለ። ከምኡ እውን ናይ ወርሒ ሓምለ፣ ናይ ወርሒ ነሓሰ ደሞዝ ናይ ሰራሕተኛ ንምኽፋል ንፅገም ኢና ዘለና። ምክንያቱ ናይ 2014 በጀት ፌደራል መንግስቲ ስለ ዘይሰደደልና። እዞም ሰራሕተኛ እዚኦም ናይ ፌደራል መንግስቲ ትካል ሰራሕተኛታት እዮም። ስለዚ ከም ናይ ፌደራል ትካል ሰራሕተኛታት ግቡኦም ደሞዞም ክረኽቡ ይግባእ ኢና ኢልና ንኣምን። ስለዚ ፌደራል መንግስቲ ሕዚ እውን ንላቦ እንታይ እዩ፣ እቲ በጀት ናይ 2014 በጀት ክሰደልና ኢና ንላቦ ማለት እዩ። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና፣ ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ፣ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ፈርስት ናይት ማን እዩ ነይሩ? ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ፣ ሰራዊት ተዋጊኡ ስዒርዎ፣ ብጅግንነት እውን በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ፣ ምስ ኩልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ካብ ድምፂ ወያነ ትግራይ ዜናታትና ሕዚ እውን እናቐፀሉ እዮም። ብፋሽስት ኣብይ ኣሕመድ ዳግም ተጠናኺሩ ዝቐፀለ ማእሰርትን ምግፋዕን ተጋሩ ከም ዝቐፀለን ምምሕዳር ኣዲስ ኣበባ ድማ ብኣማኢት ዝቑፀሩ ብተወለድቲ ትግራይ ዝውነኑ ትካላት ከም ዝኣሸገን ተገሊፁ ኣሎ። ኣብ ዝተፈላለዩ ክፍለ ከተማታት ኣዲስ ኣበባ ብኣማኢት ዝቑፀሩ ተወለድቲ ትግራይ ዝውነንዎም ትካላት ከም ዝተኣሸጉ ዘ ሪፖርተር ጋዜጣ ሓቢሩ። በዚ መሰረት ኣብ ቦሌ ክፍለ ከተማ ጥራሕ 82 ዓበይቲ ሆቴላት ዝርከብዎም ትካላት ተጋሩ ከም ዝተዓፀዉ፣ ኣብ ጉለሌ ክፍለ ከተማ ድማ ሰለስተ ዓበይቲ መኻዝናት ከም ዝተኣሸጉን 60 ተጋሩ ድማ ከም ዝተኣሰሩን እቲ ጋዜጣ ፀብፂቡ ኣሎ። ብተመሳሳሊ ኣብ የካ ክፍለ ከተማ 174፣ ኣብ ቃሊቲ ክፍለ ከተማ ድማ 159 ትካላት ከም ዝተዓፀዉ እቲ ዜና ኣመልኪቱ ኣሎ። እዞም ትካላት ብዘይ ትእዛዝ ቤት ፍርዲ ዘይሕጋዊ ተግባር ፈፂምኩም ተባሂሎም ከም ዝተዓፀዉን ገለ ካብ መዕፀዊኦም ምኽንያት ድማ ንሰራዊት ፋሽስት ኣብይ ዝቆጥዕ ደርፊ ኣድሪፍኩም ዝብል ከም ዝኾነን ፀብፃብ ዘ ሪፖርተር የመላኽት። ፊልሞን ጋሸው ዝተባህለ ሓደ በዓል ስልጣን ቦሌ ክፍለ ከተማ ድሕንነት ህዝብና ንምሕላው ትእዛዝ ቤት ፍርዲ ስለ ዘየድልየና ነቲ ስጉምቲ ስልጣንና ተጠቒምና ወሲድናዮ ኣለና፣ ንቕድሚት እውን ተመሳሳሊ ስጉምቲ ክንወስድ ኢና ከም ዝበሉ ተገሊጹ ኣሎ። ብወታደራት ፋሽስት ኣብይ ኣሕመድ ንብዙሕ ኣዋርሕ ክሳቐዩ ዝጸንሑ ነበርቲ ከተማ መቐለ ናጽነቶም እናስተማቐሩ ከም ዝኾኑ ተገሊጹ ኣሎ። እዞም ብዝተፈላለዩ ዘስካሕክሕ ግፍዕታት ጸላኢ ክሳቐዩ ዝጸንሑ ወገናት ሎሚ ብዘይገለ ምሽቑራርን ብነጻነት ይነብሩ ከም ዘለዉ ቫይስ ዝተባህለ ማዕከን ዜና ሓቢሩ ኣሎ። ፍትዊ መብራቶም ዝተባህለ ነባሪ ወታደራት ፋሽስት ኣብይ ንዝሓለፉ ሸሞንተ ኣዋርሕ ሰላማውያን ሰባት እናጨፍጨፉ ከም ዝጸንሑን ንሱ ድማ ኣብ ትሕቲ ራዕድን ስቓይን ከም ዝነበረን ድሕሪ ምግላጽ፣ ኣነ ብጣዕሚ እየ ተሓጒሰ። እቶም ወታደራት ብሰራዊት ትግራይ ተባሪሮም ኣለዉ። ሕዚ ናጽነትን ሙሉእ ድሕንነትን ይስምዐኒ ኣሎ። ደጊም ንህይወተይ ዘስግእ ነገር የብለይን ኢሉ። ጎይትኦም ገብረኪዳን ዝተባህለ ካልእ ነባሪ ከተማ መቐለ ድማ ወታደራት ፋሽስት ኣብይ ኣብ መቐለ ህዝቢ ይቐትሉን የሸብሩን ከም ዝነበሩ ምስ ሓበረ፣ ኣነ ነዛ ዕለት ምርኣይ መዓልታዊ ጸሎተይ ይገብር ነይረ። ሕዚ ሓጎሰይ ዝገልጸሉ ቃላት የብለይን። ሰራዊት ትግራይ ካብቶም ጨካናት ወታደራት ፋሽስት ኣብይ ሓራ ኣውጺኡና እዩ ከም ዝበለ እቲ ዜና ሓቢሩ ኣሎ። ሕዚ ደቀይ ከም ቃሕ ዝበለን ሸናዕ ክብላ ይኽእላ እየን ዝበላ ጓል 52 ዓመት ዝኾና ንግስቲ ሓድጉ ብወገነን፣ ወታደራት ፋሽስት ኣብይ ካብ ዓድና ተጸራሪጎም ስለ ዝወጹ ብጣዕሚ ተሓጒሰ ኣለኹ። ንሳቶም ኣዋልድና ይዕምጹ፣ ንደቅና ድማ ብዘይ ምሕረት ይርሽኑ ነይሮም፣ ከጽንቱና እዮም ዝደልዩ ነይሮም ከም ዝበላ ተገሊጹ ኣሎ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብርና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ፈጸምና ዘይጠወ፣ ዘይጥወ ብሓይሊ። መንገዲ እንትዕገት፣ ኣነሰግሮ ብብልሃት፣ ነሰግሮ ብዓቕሊ። ኣብ መወዳእታ፣ ፋሽስት ኣብይ ኣሕመድ ኣብ ትግራይ ብሰንኪ ዝወለዖ ኲናት ቁጠባ ኢትዮጵያ ኣብ ከቢድ ቅልውላው ከም ዝርከብ ተገሊጹ። ብሰንኪ እቲ ኣብ ትግራይ ይካየድ ዘሎ ኲናት ቁጠባ ኢትዮጵያ መሬት ዘቢጡ ኣሎ ዝበለ ኣፍሪካን ቢዝነስ ዝተባህለ መጽሔት እዩ። በዚ ዝተለዓለ ድማ እታ ሃገር ኣብ ወጻኢ ካብ ዘለዋ ኤምባሲታት ነተን ልዕሊ ፍርቂ ዝኾና ንምዕጻው ከም ዝወሰነት ሓቢሩ። እታ ሃገር ዘለዋ 30 ቢልዮን ዶላር ልቓሕ ካልእ ሕማም ርእሲ መንግስቲ ፋሽስት ኣብይ ከም ዝኾነ፣ ኢንቨስተራት ድማ ኣብቲ መንግስቲ እምነት ስለ ዘይብሎም ርእሰ ማሎም ከዋፍሩ ከም ዘይደልዩ እቲ መጽሔት ኣፍሊጡ ኣሎ። መንግስቲ ፋሽስት ኣብይ ሎሚ ዘበን ንኣለቃሕቲ ክኸፍሎ ይግባእ ዝነበረ 2 ቢልዮን ዶላር ገንዘብ ስለ ዘይብሉ ክኸፍል ከም ዘይከኣለን፣ እዚ ጉዳይ ከመይ መዕለቢ ከም ዝረክብ ድማ ምስቶም ኣለቃሕቲ ክስማዕማዕ ከም ዘይከኣለን እቲ ሓበሬታ ኣመልኪቱ ኣሎ። ብተመሳሳሊ ቴሌቪዥን ኣልጀዚራ ኣብ ዘዳለዎ መደብ፣ ቁጠባ ኢትዮጵያ ብሰንኪ ኲናት ትግራይ ኣብ ሓደጋ ከም ዝርከብ ሓቢሩ። እታ ሃገር ካብ ኣሜሪካን ካልኦት ለገስቲ መንግስታትን ትረኽቦ ዝነበረት ፋይናንሳዊ ሓገዝ ከም ዘቋረጸ፣ ዝለዓለ ሕጽረት ሸርፊ ወጻኢ ከም ዘጋጠማን ቁጠባ ዕቤታ ድማ ዳርጋ ጠጠው ከም ዝበለን፣ ብሓፈሻ ቁጠባ ኢትዮጵያ ኣብ ዓሚቕ ቅልውላው ከም ዝርከብን ኣልጀዚራ ጸብጺቡ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜናታትና እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ክንፍለየኩም። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ሰላም።